سلام كبرات تخاتلتين حجاب استدلوا زيناتات كاب ليبيا إيرتراويان زركوبهم سدتنياتات قعيزهم مهلوهم إمباسي أمريكا بسمرها الزوج أما تنقغتا أنصار من قسي إثيوبيا زقوم لفنتي زتفلا لي حيلتات لومي مفرامهم ببيتكوين ما هيو كقبل زحاتته كنتيبا أمريكا ويتكتمان كال إنزد هسس كخوانيون وتر تخاتلتي إذا كان المخاندمة سابسكرايب كتقبروا بخبري يعدمكم إيرتراويان زركوبهم 270 سدتنياتات كاب ليبيا ناب هاجر النيجر كم زقعزو تكال سدتنياتات ودو حورات هاجرات انفر ليبيا حابيرو زيد حر حد عمتنا بنيجر زكايا زلو ناي مجمر تبررا كم زخونه ونتقاليص لا كاب ليبيا زقبرنا هيوت ادحن بررا نبوزحات نحدا غاز تقالعو سدتنياتات تسفا زهب يكبل اتتكال اب تويتر زوص حبريتا ونقاليصو اتوم اب ليبيا اب حمق كونتا زصنحو سدتنياتات كساب نابسال سي هاجر زسغاغرو ابتي اب نيجر زركب وحس مصنح ماكل كصبيم بز حلفه ورحي سب مزص ليبيا ابلعلتهم بزي مسلل زركبو ايرتراويان حتى تعقبا زركبوم سدتنياتات بز وسدو سقمتي موتن مقسلتن اسعبم نيرم يوم نزي تختيل دما اب استفلالي هاجرات زركبو ايرتراويان نتسب مزل ليبيا زوسدو سقمت بمقوام سفحت تقاوماتات كسمعو زترأي خوينم سب مزل ليبيا خا بتي ابلعليوم زورد صقطات بتي ابلعلتهم زتغود سدتنياتات زبصح قفعي يقريتا حاتيتم نيرم يخون برحجون بشحات زقصر سدتنياتات ابرس كتما ليبيا تروبولي اب غدناتات كدقسون نحدغا قالعن تجددم كم زلو يزغلاص اتتمال حموس تخيده ناي مغع سقمتي نقل قدام نزوهابم تسفا زهب كوانت هونه نبوزحات جن زي چبط حلم كويني زلا بسرعه عقباب نابسال سي هاجر كخدو كم زي كل زفلطو بزحا سدتنياتات نماكلاي بحر سنتيقوم ناب اوروبا كسغرو اب زفتنو لوان بقصالي بحلوا بحر ليبيا تتحيزم يمزملسو بربع طرايكا 22 قلع زركبوم 357 سدتنياتات ناب تروبولين زاويان كملسو كم استجددو تكال سدتنياتات ودو حورات هاجرات يغلص ابي ኢትዮጵያ ዘሎ ጸጥታው ኩነታት በቲ ኣብ ሰሜን ሃገር ዘሎ ኩናት ኣስጋይ እንዳኾነ ይመጽ ኣሎ ዝብል ዜናታት የዝርግሐላ ዘሎ እዋን ደቡብ ኮርያ ዜጋታት ካብ ኢትዮጵያ ወጽዮም ናብ ውሕስተ ሃገር ክኸዱ ጸዊዓ እቲ ሃገር በመንገዲ ሚኒስትር ወጻኢ ጉዳያት ሃገራ ኣውጽያታ ዘላ መግለጺ ናብ ኢትዮጵያ መጋሽ ደረጃ ሓደገነኘቱ ናብቲ በመዕቀነ ሃገር ዝለዓለ ዝኾነ ካልኣይ ደረጃ ጌራቶ ዘላ ኮይና ዜጋታት ደቡብ ኮርያ ከዓ ናብ ኢትዮጵያ ከይከዱን ኣብቲ ሃገር ዝርከቡ ድማ ናብ ውሕስ ሃገር ክጉዕዙ ይጻውዒት ቀሪቡ ዘሎ ምዝብ ዝተሓዝውን ዓባይ ብርጣንያ نزيغاتاتا ناي مطنققتا ملእኽቲ يحليفا زلا خوينا زيغاتاتا خا ካብ ኢትዮጵያ ክወጽን ክኸዱ ዝደልዩ ድማ ናብቲ ሃገር ከይኮድን መኺራላ ሕብራት መንግስታት ኣሜሪካውን ነቲ ኣብ ዝሓለፈ ቀረበ መዓልታት ናብ ዜጋታታ يحليفاቶ ዝነበረት መልእኽቲ ብምድጋም ዜጋታታ ካብ ኢትዮጵያ ክወጹ ጸዊዓላ እዚ ከምዚ ኢልን ከሎ ድማ ኤምባሲ ኣሜሪካ ኣብ ኣስመራ ኣብ ኤርትራ ናብ ዝርከቡ ዜጋታት ኣሜሪካ ዝቐንዐ ናይ መጠንቀቕታ መልእኽቲ يحليفሎ ኣብቲ እዚ ኤምባሲ ብመንገዲ ናይ ፌስቡክ ሕሳቡ ዘርጊሕዎ ዘሎ መጠንቀቕታ ምስቲ ኣብ ኢትዮጵያ ዘሎ ኩነታት ብዝተሓዝ كلهم ني أمريكا بإرترا زركب الزيجاتات أوش تهاجر أبزنك أساقسل الجزية تنققات كخونو بفلاي دما أبدوبات إيرتران إثيوبيا نبزنك أساقسل الدحرم بال زخونة أطرار النجار دما نابوليس كحبرون بسبب مزي إيرترا زوهاب زخونة نيتس تمام رحيتات كخطلن سوي علا زي أمباسة بتوسعي نزح حبيرتها مهابو أب إيرترا زخونة ملكت نيتس توت أجمعت سلزلو خمسة كونه إتي أمباسة خانة زمة تنققتها زهب زلو مستي إثيوبيا زلو كونتات بزتها حس كم زخونة أفليت الله لومي ابز نبر زيناتات نمنغست ኢትዮጵያ ዝቃወሙ ተሽዓተ ፖለቲካውያን ሓይልታት ሓደ ኪዳን ከመስርቱ ምዃኖም ተገሊጽ ኣሎ ተባሂሉ ዝነበረ ኮይኑ ሕጂ ወጽ ዘሎ ዜናታት ከም ዝሕብሩ ከዓ ሎሚ ኣብ ሰዓታት ድሕሪ ቀትሪ ሕወሓት ሰራዊት ሓርነት ኦሮሞን ዝርከብዎም ተሽዓተ ተቃወምቲ ጉጅለታት አንጻር መንግስት ኢትዮጵያ ዝቐንዐ ኪዳን መስሪቶም ከም ዘለው ተሓቢሩ ኣብቲ ሎሚ ዓርቢ ተገይሩ ዘሎ ኣኼባ ከዓ እዞም ሓይልታት ሓደ ዝጥርነፎም ስምዕ ከም ዝፈረሙ ተገሊጽ ኣሎ እቲ ኪዳን አንጻር ፌደራላዊ መንግስት ኢትዮጵያ ዝዋግኡ ዘለው ሓይልታት ትግራይን እቶም ብሰራዊት نت أورومو زفلوط حيلتاتن ناب أنفت رأس ختم أديس آبا أبزقوس قسول زلو أواني زمسرت زلا أبتلو مزين برسن سرعة مفرم زتفل علي وكلت ودبات نجازت أنياتات قالهم هي ومالو وهبق على سراويت حرنت أورومو زخون أودا تاربي اتتبت حزول السمع مساقا قرن مسرات مبقاسك خوانيو انتخو نجن اتز مسرات مساقا قرن منقستي نزيوم ترايز زحاقو فك خواني زبل ابنت يبلنان كالوت أقد دستي مداركت أكالات كساتو فمخانم تسفل لنا نبزكي دان كأتو خان الزرارة
ኣለና እቶም ዝበዝሑ ነዚ ስምዕ ፈሪሞም ዘለው ኣብ ኮንፌደሬሽን እዮም ዝኣምኑ ወላ እኳ እቲ ዝድለ ዘሎ ዝያዳ ናጽነት ንምርግጋጽ ቅዋማዊ ምምሕያሽ የድለ እንተኾነ ንግዚኡ ነቲ ዘሎ ሕገ መንግስቲ ንቕበሎ ኢና ክብል ተዛሪቡ ኣብዚ ዝነበረ ስነ ስርዓት መፍራም ንሕወሓት ዝወከለ ቅድሚ ሕጂ ኣብ ዝተፈላለየ ጽፍሕታት ስልጣን ሒዙ ሰሪሑ ዝፈልጥ ኣምባሳደር ብርሃነ ገብረ ክርስቶስ ኣብ ዝሃቦ ቃል ቀዳማይ ሚኒስተር ኣብይ ኣሕመድ ኣብቲ ሃገር ዘይምርግጋእ ፈጢሩ እዩ ኩላትና ከዓ ርእስና ንምክልኻል ተገዲድና ኢና ክብል ንጋዜጠኛታት ተዛሪቡ ነዚ ሕጂ በዞም ሓይልታት ተፈሪሙ ዘሎ ኪዳን ዝምስርት ስምምዕ ኣመልኪቱ ከዓ ወሃብ ቃል መንግስቲ ፌደራል ኢትዮጵያ ኣብ ዝሃቦ መልሲ እዞም ተቃወምቲ ጉጅለታት መሰረት ዘይብሎም እዮም ክብል ብምንኣስ ምትእኻብ ልሙድ ናይ ኢትዮጵያ ፖለቲካዊ ክብል ተዛሪቡ ካልእ ምስ ናይ ኢትዮጵያ ኩነታት ብዝተሓዝ ድማ ብዛዕባ እቲ ኣብቲ ሃገር ዝካየድ ዘሎ ኩናት ብዝምልከት ባይተ ፀጥታ ውድብ ሕብረት ሃገራት ነቲ ሕጂ ዘሎ ኩነታት ኣመልኪቱ ብዛዕባ ኢትዮጵያ ህጹጽ ኣኼባ ክካየድ ፀዊዑ ከም ዘሎ ተሓቢሩ ሓድሽ ምሩጽ ከንቲባ ኒውዮርክ ኤሪክ ኣዳምስ ናይ መጀመርታ ናይ 3 ወርሒ መሃይኡ ብዲጂታላዊ ባጤራ ቢትኮይን ክኸፈሎ ከም ዝደለ ኣፍሊጡ እቲ ቅድሚ ሕጂ ኣዛዚ ፖሊስ ዝነበረን ኣባል ሰልፊ ዲሞክራትስን ዝኾነ ኤሪክ ኣዳምስ ኣብ ዝሓለፈ ሶሉሲዩ ካልኣይ ጸሊም ከንቲባ ከተማ ኒውዮርክ ኮይኑ ተመሪጹ ዘሎ ኣብዚ መጽእ ሓድሽ ዓመት 2022 ድማ ኣብዚ እዋን ኒውዮርክ ከንቲባ ኮይኑ የገልግል ካብ ዘሎ ቢል ደ ብላሲዮን መዝነቱ ክቕበል እዩ ቢትኮይን ከም ናይ ወረቐት ገንዘብ ባጤራ ብባንክታት ዘይኮነ ኣብ መላእ ዓለም ብዝተኣሳሰሩ ኮምፒውተራት ቆጽር ዝግበረሉ ኣብ ኢንተርኔት ዝሰፍርን ዘይድህሰስን ገንዘብ እዩ ኤሪክ ኣዳምስ መሃይኡ ብቢትኮይን ክኸፈሎ ዝጠልበሉ ዘሎ ምኽንያት ኒውዮርክ ማእከል ኢንዱስትሪ ክሪፕቶ ካረንሲ ንምግባር ካብ ዘለዎ ትልሚ ዘንቀደ ምዃኑ ብመንገዲ ማሕበራዊ ገጻት ኢንተርኔት ሓቢሩሎ ካብ ኤሪክ ኣዳምስ ወጻኢ እውን ከንቲባ ከተማ ሚያሚ ፍራንሲስ ስዋሬዝ ዳግማይ ከንቲባ ኮይና ምስ ተመርጸ ቀዳማይ መሃይኡ ብቢትኮይን ክኸፈሎ ብመንገዲ ትዊተር ሓቲቱ እዩ ወደብ ጥዕና ዓለም ኣብ መላእ ኤሮጳ ቁጽሪ ሓድሽ መልከፍቲ ኮሮና ይውስኽ ኣብ ዘለወሉ ግዜ ኤሮጳ ዳግማይ ማእከል ለበዳ ኮሮና ከይትኸውን ክብል ኣጠንቂቑ ኣብ ኤሮጳ ሓላፊ ትካል ዝኾነ ሃንስ ኩሉግ ክሳብ ወርሒ ለካቲት 2022 ኣብ ዘሎ ግዜ ልዕሊ ፍርቂ ሚልዮን ሰባት ብምኽንያት እቲ ቫይረስ ክሞቱ ከም ዝኽእሉ ሓቢሩ ኣብቲ ዞባ እኹል ክታበት ይወሃብ ዘይምህላው እውን ነቒፉ ንሱ ወሲኹ እቲ ስልቲ ክንቀይሮ ኣለና ለበዳ ኮሮና ክውስኽ እንከሎ መልሲ ክህብ ምሃብ መጀመርታ ከየጋጠመ እንከሎ ኣብ ምክልኻል ክንሰርሕ ይግባእ ኢሉ ኣብ ቀረባ ኣዋርሕ ኣብቲ ዞባ መጠን ዝኽተቡ ሰባት ክጎደል ተራእዩ ኣብ እስጳኛ 80 ሚእታዊት ሰባት ክልተ ግዜ ክኽተቡ እንከለዉ ኣብ ፈረንሳ 68 ሚእታዊት ጀርመን 66 ሚእታዊት ጥራዮም ተኸቲቦም ዘለዉ ኣብዚ እዋን ዝርግሐ እቲ ቫይረስ ብልዕሊ 55 ሚእታዊት ከም ዝወሰኸ ክግለጽ እንከሎ ኣብ ዝሓለፈ 24 ሰዓታት ጀርመን ኣስታት 34 መልከፍቲ ከም ዘመዝገበት ተሓቢሩ ነዚ ኣመልኪቶም ከዓ ሰብ ሞያ ጥዕና እዚ ራብዓይ ዙርያ ምልባዕ እቲ ቫይረስ ከይከውን ብዙሕ ስግኣት ከም ዘለዎምን ብዙሕ ሞትን ምጭናቕን ትካላት ጥዕና ከይፈጥር ከም ሰግኡን ገሊጾም ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም